ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኮይኑ ንሎሚ ቀዳም 15 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣባላት መበል 33 ዙርያ ሃገራዊ ኣገልግሎት ቃለ ማሕላ ፈጺሞም። 1078 ሰልጠንቲ መበል 11 ኮርስ ሞያዊ ስልጠናታት ተመሪቖም። ኣብ ንኡስ ዞባ ድገ ውሕጅ ኣብ ጀራዲንን ትሕተ ቅርጽን ከቢድ ጉድኣት ኣውሪዱ። ባይቶ ጸጥታ ኣብ ልዕሊ ኢራን ተነቢሩ ዘሎ እገዳታት ኣጽዋር ክናዋሕ ኣሜሪካ ንዘቕረበቶ እማመ ነጺግዎ። መንግስቲ ኣፍጋኒስታን ተሪፎም ዘለዉ 400 እሱራት ኣባላት ጣሊባን ክፈትሖም ጀሚሩ። መንግስቲ ብሪጣንያ ካብ ፈረንሳ ናብ ሃገሩ ዝኣትዉ ገያሾ ንኽልተ ሳምንታት ክውሸቡ ወሲኑ። ዝርዝር ዜና። ኣባላት መበል 33 ዙርያ ሃገራዊ ኣገልግሎት ሎሚ 15 ነሓሰ ኣብ ሳዋ ኣብ ዝተኻየደ ፕረዚደንት ኢሳያስ ኣፈወርቂ ዝተረኽበሉ ስነ ስርዓት ዕላማታት ሃገራዊ ኣገልግሎት ብተወፋይነት ንምትግባር ቃለ ማሕላ ብምፍጻም ተመሪቖም። ንጸብጻብ ልእኽቲ ኤሪና ዳናይት ገብረሂወት፣ ሻም ተወልደ። ኣብቲ ብኣገልግሎት ቴሌቪዥን ኤርትራን ድምጺ ሓፋሽ ኤርትራን ብቐጥታ ዝተፈነወ ስነ ስርዓት፣ ተመረቕቲ ብብሎካት ተኸፋፊሎም ኣብ ሳዋ ኣብ ዝጸንሕሉ ናይ ሓደ ዓመት እዋን ንዝቐሰምዎ ወተሃደራዊ፣ ስልታውን ካልእን ስልጠናታት ዘንጸባርቕ ምዕሩግ ምርኢት ኣቕሪቦም። ፕረዚደንት ኢሳያስ ኣብ ዘስምዖ ቃል፣ ንኣባላት 33 ዙርያ ሃገራዊ ኣገልግሎትን መበል 11 ኮርስ ማእከል ሞያዊ ስልጠናታትን ስለቲ ብሉጽ ተውኔቶም ኣድናቖቱ፣ ንወለዲ፣ መምህራኖምን ኣሰልጠንቶምን ድማ ፍረ ጻምኦምን ድኻሞምን ብምርካቦም የውሃናኡ ድሕሪ ምግላጽ፣ መበል 33 ዙርያን 11 ኮርስን ኣብ ኣዝዩ ፍሉይ ምዕራፍ ዘመነ ኮሮና ቫይረስ ይዛዘም ከም ዘሎ ብምጥቃስ፣ ሸቶናን ዕላማናን ኣብዚ ፈታኒ እዋን ንኮሮና ቫይረስን ካልኦት ሕማማትን ለበዳታትን ምሉእ ብምሉእ ንምቁጽጻር ኩሉ ጎናዊ ዓቕምናን ብቕዓትናን ናብ ኣዝዩ ዘተኣማምን ጽፍሒ ሓፍ ንምባል ከም ዝኾነ ገሊጹ። 33 ዙርያን 11 ኮርስን ታሪኽ ሰባትን ህዝብታትን ኣብ ኣዝዩ ፍሉይ ምዕራፍ ዝሓልፈሉ ዘሎ ዘመነ ኮሮና ቫይረስ እዩ ዝዛዘም ዘሎ። እዚ ዝድገም ዘሎ መሰናድኦ ምስናይ ዘይተሰልሰለ ልዑል ጥንቃቐ ምክልኻልን ውሸባን ስለምንታይ ከምዚ ዝበለ ድሙቕ ተጋራጫዊ ዝመስል ኣበዓዕላ ዘብል እዩ። ኣብዚ ፈታኒ እዋን ሸቶናን ዕላማናን ንኮሮና ቫይረስን ካልኦት ሕማማትን ለበዳታትን ምሉእ ብምሉእ ንኽንቆጻጸር ኩሉ ጎናዊ ዓቕምናን ብቕዓትናን ናብ ኣዝዩ ዘተኣማምን ደረጃ ወይ ጽፍሒ ሓፍ ንምባል እዩ። ፕረዚደንት ኢሳያስ ኣስዒቡ፣ ዛጊት ምስ ናይ ዕቤት ብድሆ ኣጥሪናዮ ዘለና ተመክሮን ቴክኖሎጂን ከምኡውን ተዋህሊሉ ዘሎ ፍልጠትን ሞያን ኣዝዩ ንእሽቶይ ምዃኑ ብምጥቃስ፣ ነቲ ጋግ ብዝልካዕ ገስጋስ እናጽበብና ምእንቲ ክንከይድን ነቲ ናይ መወዳእታ ሸቶና ምእንቲ ክንወቅዕን ግን ህዝባዊ ንቕሓትን ድልውነትን ሓፍ ምባል መሰረታዊ ከም ዝኾነ ኣነጺሩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ድማ፣ ኣባላት መበል 33 ዙርያ ሃገራዊ ኣገልግሎት ንውጽኢት ዝሓለፉ ዙርያታት ናብ ሓድሽ ብርኪ ዘደየቡ ምዃኖም ብምጥቃስ፣ ብፍላይ ደቂ ኣንስትዮ ኣብ ኩሉ መዳያት ጸብለል ኢለን ምውጸአን እቲ ካልእ ዓወትን ሓበንን ከም ዝኾነ ገሊጹ። ሰልጠንቲ ዝተመደበሎም ናይ ሰለስተ ወርሕን ፈረቓን ታዕሊም ግዜ ብጠቕላላ 715 ሰዓታት ዝወሰደ እግሪ ሰልፊ፣ ናይ ኣጽዋር ትምህርቲ፣ ስልታዊ ጥበባት ናይ ውልቅን ጉጅለን፣ ምንጽጻርን ጨመተ ተኹስን፣ ኣካላዊ ብቕዓት ዘማእከለ ናይ ሓጺርን ነዊሕን እግሪ ጉዕዞ ዘጠቓለለ ሓያል ውድድርን መንፈስ ዝነበሮ ወተሃደራዊ ስልጠና ኣካይዶም። ብሓፈሽኡ ክረአ ከሎ፣ 33 ዙርያ ካብ ኩሎም ዝሓለፉ ዙርያታት ጉሉሕ ጸብለልታ ኣብ ወተሃደራዊ ስልጠና ኣርእዮም ኣለዉ። 33 ዙርያ ተመረቕቲ ደቂ ኣንስትዮ ግን ፍሉይ ዝገብሮ ክሳብ ሕጂ ኣብ ኩሎም ዙርያታት ዘይተመዝገበ ሪከርድ ኣመዝጊበን ኣለዋ። ኣብዚ ዙርያ እዚ ድማ ብኹሉ ዓብሊለን ጎብለል ናይ ዙርያ እዚ ኮይነን ይሽለማ ኣለዋ። ሚኒስተር ጥዕና ኣሚና ኑር ሑሴን ብወገና፣ ንኹነታት ለበዳ ኮሮና ቫይረስ ኣብ ሃገርናን መንግስቲ ንምክልኻሉን ንምቁጽጻሩን ዝተኸተሎ ስትራተጂን ዘተግበሮም ሜላታትን ዝወሰዶም ኣገደስቲ ስጉምታትን ምስ ናይ ውጽኢቶም ዘጠቓልል ብኣሃዛት ዝተሰነየ ጸብጻብ ድሕሪ ምቕራብ፣ እቲ ኩነታት ዘዛኒ ስለ ዘይኮነ ግዳ ንዝጀመርናዮ ዕማም ብዝለዓለ ካብ ምቕጻል ካልእ ኣማራጺ ከም ዘየለ ኣብሪሃ። ኣብ መወዳእታ ብውድድራዊ መልክዕ ኣብ ዝተኻየደ ኩሉ መዳያዊ ንጥፈታት ብደረጃ ውልቅን ኣሃዱን ጸብለልታ ዘርኣዩ ሰልጠንቲ፣ ከምኡውን ኣብነታውያን ኣሰልጠንትን ኣለይትን ካብ ፕረዚደንት ኢሳያስ ኣፈወርቅን ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስን ሽልማት ተቐቢሎም። እቲ ስነ ስርዓት ንኣገዳስነት ሃገራዊ ኣገልግሎት ኣብ ህንጸት ሃገርን ምኽባር ልኡላውነትን፣ ከምኡውን ምኹስኳስ ሰውራውን ሃገራውን ክብርታት ብዘንጸባርቕ ስነ ጥበባዊ ዕዮ ማዕሪጉ ነይሩ። ጎበዝ ኣዳል ኣርማ ምግዳል ሪኤካ ኩሉ ልዕሊ ኩሉ። ሃየ ሃየ ኣዒመሉ ሰላምካ ሰላም ሕደረሉ። ሃየ ሃየ ኣዒመሉ ቤትካ ስልጣኔ ክነጸሉ። ኤሪትራ ኤሪትራ ባሕራ ምድራ ሰማይ ኣየራ ንሕና ጽላላ። ንክልተ ዓመት ግብራውን ክልሰ ሓሳባውን ሞያዊ ትምህርቲ ዝቐሰሙ ሰልጠንቲ መበል 11 ኮርስ ሞያዊ ስልጠናታት ሎሚ ኣብ ሰዓታት ንግሆ ተመሪቖም። ሕጂ እውን ልእኽቲ ኤሪና ዳናይት ገብረ ህይወት ካብ ሳዋ ዝሰደደቶ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። እዞም ብ15 ዓውድታት ሞያ ማለት ቅየሳ፣ ኤሌክትሪክሲቲ፣ ኤሌክትሮኒክስ፣ ጽገና ኮምፒውተርን መዘሓሓሊታትን፣ ኣውቶ ሜካኒክ፣ ህንጻ፣ ስራሓት ሓጺንን ዕንጸይትን፣ ምግጥጣም ሻምብቆታት ማይን ካልእን ዝሰልጠኑ 463 ደቂ ኣንስትዮ ዝርከብዎም 1078 ተመረቕቲ ኣብ ሳዋ ኣብ ዝጸንሑለን ክልተ ዓመት ደረጅኡን ብቕዓቱን ዝሓለወ ግብራዊ ልምምድ ዝዓብለሎ ከምኡውን ብሓደስትን ዘመናውያንን ማሽናትን መሳርሒታትን ዝተሰነየ ስልጠና ከም ዝቐሰሙ ዳይሬክተር ማእከል ሞያዊ ስልጠናታት ኣቶ ተስፋይ ተወልደ ገሊጹ። ካብቶም ትምህርቶም ዝጀመሩ እቶም 99.6 ሚእታዊት ንዝተዋህቦም ትምህርቲ ብግቡእ ተኸታቲሎም ንምረቓ ከም ዝበቕዑ ዝጠቐሰ ኣቶ ተስፋይ፣ በብዓውደ ሞይኡ ተሰሪሖም ዘለዉ ውጽኢት ምህዞን ሰንዓን ከምኡውን ናይ ምረቓ ፕሮጀክትታት ድማ ምልከትን ክእለትን ሰልጠንትን ኣሰልጠንትን ጎሊሑ ዝረኣየሎም ምዃኖም ኣብሪሁ። ተመረቕቲ 11 ኮርስ 99.6 ስልጠንኦም ብዓወት ዛዚሞም ኣብ መመረቕታ ክበጽሑ ከለዉ፣ ኣርባዕተ ሰልጠንቲ ማለት 0.4 ሚእታዊት ግን ብዝተፈላለየ ምኽንያት ትምህርቶም ክዛዝሙ ኣይከኣሉን። ዘለዉና ብልጫታትን ሕጽረታትን ኣቐዲሞም ተለልዮምን ተጸኒዖምን ስለ ዘለዉ፣ ብሉጽ ውጥን ምዕባለ ዲቨሎፕመንት ፕላን ብምሕንጻጽ፣ ብዓይነትን ብዝሕን ደረጅኡ ዝሓለወ፣ ብሳይንስን ቴክኖሎጂን ዝዓኾኸ ተወዳዳሪ መሰልጠኒ ማእከል ምህዞን ሰንዓን ኮይኑ ንኸገልግል፣ ተሳታፍነትን ኣበርክቶን ናይ ኩሎም መሻርኽቲ ሓትት እዩ። ኣብቲ ስነ ስርዓት፣ ከካብ ዓውደ ትምህርቶምን ብደረጃ ማእከል ሞያዊ ስልጠናታትን ጸብለልታ ዘርኣዩ ተምሃሮ፣ ከምኡውን ኣብነታውያን መምሃራንን ኣለይትን፣ ካብ ሚኒስተር ትምህርቲ ኣቶ ሰመረ ርእሶም፣ ሚኒስተር ጥዕና ኣሚና ኑር ሑሴንን ፈጻሚ ዳይሬክተር ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹንን ወረቐት ምስክርን ሽልማትን ተቐቢሎም። ወኪል ተመረቕቲ ኣብ ዘስምዓቶ ቃል፣ ብዝቐሰምዎ ትምህርትን ሞያን ኣብ ዝተመደብዎ ቦታን ስራሕን ንህዝቦምን ሃገሮምን ብተወፋይነት ከገልግሉ ዘለዎም ድልውነት ኣረጋጊጻ። ብስም ተመረቕቲ 11 ኮርስ ማሙስ ዮሃና፣ እንቋዕ ናብዚ ክቡር ዕለት ኣብቅዓና እብል። መንግስትና ሞያዊ ስልጠና ድልድል ሃገራዊ ዕቤት ምዃኑ ኣሚኑ፣ ርሒብ ዕድል ብምፍጣር፣ ኣብ ዝተፈላለየ ሞያ ብግብራውን ክልሰ ሓሳባውን ብምስልጣን፣ ተወዳደርቲ፣ ኣፍረይቲ፣ መሃዝትን ተበላሓትን ክንከውን ባይታ ኣጣጢሑልና። ፕረዚደንት ኢሳያስ ኣፈወርቂ፣ መንግስቲ ኤርትራ ለበዳ ኮሮና ቫይረስ ንምክልኻልን ንምቁጽጻርን ዝኽተሎ ዘሎ ሜላታት ዝገልጽ ብሚኒስትሪ ጥዕና ዝተዳለወ ምርኢት ትማሊ 14 ነሓሰ ኣብ ሰዓታት ድሕሪ ቀትሪ ኣብ ሳዋ መሪቑ ከፊቱ። ኣብቲ ስነ ስርዓት ሚኒስተር ጥዕና ኣሚና ኑር ሑሴን እትርከቦም ሰበ ስልጣን መንግስቲ ተረኺቦም ነይሮም። እዚ ብምኽንያት መመረቕታ መበል 33 ዙርያ ሃገራዊ ኣገልግሎትን መበል 11 ኮርስ ሞያዊ ስልጠናታት ማሞስን ዝተዳለወ ምርኢት ብበርታት ባሕሪ፣ ኣየርን መሬትን ናብ ሃገር ንዝኣትዉ ኣጋይሽ ብዛዕባ ዝካየድ መስርሓት መርመራን ውሸባን ዝገልጽ ብትሽዓተ ቋንቋታት ሃገርና ዝተዳለወ መጎሳጎሲ ጽሑፋት፣ ከምኡውን ተዓጢቑ ዘሎ መሳርሒታትን ተጠርዩ ዘሎ ዓቕምታትን የጠቓልል። ብዘይካዚ፣ ኣገባባት ኣወሳስዳ ቅምሶ፣ ኣብ ሃገራዊ ላቦራቶሪ ዝካየድ መስርሕ መርመራ ቅምሶ፣ ከምኡውን መልከፍቲ ምስ ዘጋጥም ከከም ክብደቱ ዝሕለፍ መስርሓትን ዝግበር ናብዮትን ምርኢት ቀሪቡ ኣሎ። ኣብ ዞባ ጋሽ ባርካ ሰፊሕ ዝርግሐ ዘለዎ ብርቱዕ ዝናብ ኣብ ዝተፈላለየ ከባቢታት ጉድኣት የወርድ ኣሎ። ብፍላይ ኣብ ገማግም ሩባ ባርካ ዘሎ ጀራዲን ድማ ከቢድ ሃስያ እዩ ወሪድዎ። ጀራዲን ንኡስ ዞባ ድገ ናይዚ ኣብነት እዩ። ወኪል ኤሪና ኢብራሂም መሓመድ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ኣብ ዞባ ጋሽ ባርካ ብዝወቅዕ ዘሎ ብርቱዕ ዝናብ፣ ሩባ ባርካ ልዕሊ ንቡር ውሕጅ ብምውራዱ፣ ኣብ ንኡስ ዞባ ድገ ኣብ ልምዓት ጀራዲንን ትሕተ ቅርጺ ሕርሻን ጉድኣት ወሪዱ። በቲ ሓደጋ 200 ሄክታር ባናናን ኣሕምልትን ምሉእ ብምሉእ ክድምሰስ እንከሎ፣ ልዕሊ 1500 ሄክታር ከፊላዊ ጉድኣት ከም ዝወረዶ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ከሰተ ገብረዮሃንስ ገሊጹ። ብዘይካዚ፣ ሓሙሽተ ሞተረታት ማይ ብውሕጅ ከም እተወስደ፣ 150 ሞተረታት ማይን 250 ዒላታትን ከም እተደፍነ፣ ከምኡውን ኣብ ትሕተ ቅርጺ ሕርሻን መስመር መጓዓዝያ ኣቑርደት ተኽረረትን ከቢድ ጉድኣት ከም ዝወረደ ኣቶ ከሰተ ብተወሳኺ ሓቢሮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብቶም ሓድሽ ብወገኑ፣ ኣብ ወሰናስን ሩባ ባርካ፣ ከባቢታት ዓደብርሂም፣ ተክረረት፣ እንደራየብ፣ ዓድ ሸኽ ኣልኣሚን፣ ግርጅናይ፣ ሎኮች፣ ሓሻኪቶን ኣፍሂምቦልን ዘልምዑ 246 ወነንቲ ጀራዲን መብዛሕትኦም በቲ ሓደጋ ከም እተሃስዩ ገሊጹ። እቲ ውሕጅ ኣብ ናውቲ ጸሓያዊ ጸዓት ምምሕዳር ከባቢ ተክረረት እውን ከፊላዊ ዕንወት ከም ዘውረደ ዝሓበረ ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ፣ ኣብ ገማግም ዓበይቲ ሩባታት ዘልምዑ ሓረስቶት ኣብ መጻኢ ተመሳሳሊ ሓደጋታት ንምውራድ ኣብ ወሰናስን ናይቲ ሩባታት ዓበይቲ ኣግራብ ናይ ምትካል ባህሊ ከማዕብሉን ካብ ገማግም ርሒቖም ከልምዑን ኣተሓሳሲቦም። ኣልማዕቲ ጀራዲን ብወገኖም ዘጋጠሞም ሓደጋ ኣዝዩ ከቢድ ስለ ዝኾነ ዝምልከቶ ኣካል ቆላሕታ ክገብረሎም ተላብዮም። መደበር ጥዕና ዶርብሸት ንኡስ ዞባ ዳህላክ ኣፍልጦ ሕብረተሰብ ኣብ ኣገልግሎት ጥዕና ኣብ ምብራኽ ብሓፈሻ፣ ድሕነት ኣደን ህጻንን ኣብ ምርግጋጽ ድማ ብፍላይ ልዑል ኣበርክቶ ትገብር ከም ዘላ ተሓቢሩ። እታ ንምምሕዳራት ከባቢ ሰልዒት፣ ደንዕሎ፣ ዶርብሸትን ዳህላክ ከቢርን ኣገልግሎት እትህብ መደበር ጥዕና፣ ኣብ ክትትል ቅድምን ድሕርን ሕርሲ፣ ከምኡ እውን ኣብ ሓለዋ ጥዕና ህጻናትን ኣገልግሎት ክታበትን ዓቢ ኣስተዋጽኦ ትገብር ከም ዘላ ነበርታ ይገልጹ። ንሳቶም ንኤሪና ኣብ ዝሃብዎ ርእይቶ፣ ብዝግበር ዘሎ ክትትልን ሰሪጹ ዘሎ ንቕሓትን ኣብ እዋን ጥንስን ሕርስን ዘጋጥም ዝነበረ ሽግር ሳላ ዝተቐንጠጠ፣ ሞት ህጻናትን ነብሰ ጾራትን ከም እተወገደ ኣብሪሆም። ሓላፊ እታ መደበር ጥዕና ተሓጋጋዚ ነርስ መሓሙድ ዓብዱ ኣብ ዝሃቦ ሓበሬታ፣ ኣብ ክትትል ቅድመ ሕርስን ምክልኻል ሕማም ዓሶን ልዑል ንቕሓት ተጠርዩ ከም ዘሎ ብምሕባር፣ ብተንቀሳቐስቲ ኣሃዱታት ዝወሃብ ኣስተምህሮታትን ኣገልግሎትን እውን ኣበርክትኡ ብቐሊል ዝጥመት ከም ዘይኮነ ኣረዲኡ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ባይቶ ጸጥታ ሕቡራት ሃገራት ኣብ ልዕሊ ኢራን ተነቢሩ ዘሎ እገዳታት ኣጽዋር ክናዋሕ ብኣሜሪካ ንዝቐረበ እማመ ብ14 ነሓሰ ኣብ ዝወዓሎ መጋባእያ ነጺግዎ። ብመሰረት ኣብ መንጎ ኢራንን ሓያላን ሃገራት ኣብ 2015 ዝተበጽሐ ንኑክሌሳዊ መደባት ኢራን ዝምልከት ስምምዕ፣ እቲ እገዳታት ኣብ ዝመጽእ ወርሒ ጥቅምቲ ከም ዘብቅዕ እዩ ዝሕበር። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ዝሃቦ ጋዜጣዊ መግለጺ፣ ባይቶ ጸጥታ ነቲ ኣህጉራዊ ሰላምን ጸጥታን ንምውሓስ ኣገዳሲ ዝኾነ ስጉምቲ ካብ ምውሳድ ምብኳሩ ይቕረ ዝበሃሎ ጉዳይ ከም ዘይኮነ እዩ ገሊጹ። ኣምባሳደር ቻይና ኣብ ሕቡራት ሃገራት ብኣንጻሩ፣ እቲ ውሳነ ሓደ ወገናዊ ኣጠማምታ ዝድግፎ ከም ዘይብሉ፣ ዓምጻጺ ኣተሓሳስባ ድማ ወዳቒ ምዃኑ ዘነጽር እዩ ክብል ገሊጽዎ። ባይቶ ጸጥታ ነዚ ውሳነ ከም ዝወሰደ ዝግለጽ ዘሎ፣ ፕረዚደንት ሩስያ ቭላድሚር ፑቲን ኣብ ልዕሊ ኢራን ተነቢሩ ዘሎ እገዳታት ዳግማይ ክጸንዕ ብኣሜሪካ ዝቐረበ እማመ ክፈጥሮ ዝኽእል ተወሳኺ ምትፍናን ንምግታእ፣ ኣብ መንጎ ኣሜሪካ፣ ቻይና፣ ጀርመን፣ ፈረንሳ፣ ብሪጣንያን ኢራንን ርክብ ክካየድ ድሕሪ ዘቕረቦ ዘቕረቦ ጻውዒት እዩ። ካብቲ ንኑክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ኣሜሪካ ኣብ 2018 ወጺኣ እኳ እንተኾነት፣ እቲ እገዳታት ክቕጽል ዝከኣላ ክትጽዕር ምዃና እዩ ኣምባሳደር ኣሜሪካ ኣብ ሕቡራት ሃገራት ኣነጺሩ ዘሎ። እዚ ኣሜሪካ ተቕርቦ ዘላ ጻውዒት ኢራን መሊሳ ካብቲ ስምምዕ ንኽትስሕብ ዝደፋፍእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። መንግስቲ ኣፍጋኒስታን ኣብ ትሕቲ ቀይዲ ንዘለዉ 400 ኣባላት ጣሊባን ንምልቃቕ ብዝኣተዎ መብጽዓ ነቲ መስርሕ ከም ዝጀመሮ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብመሰረት እቲ ሓበሬታ፣ እቲ መንግስቲ ብ13 ነሓሰ 80 ካብቶም እሱራት ከም ዝለቐቐ ተፈሊጡ። መንግስቲ ኣፍጋኒስታን ቅልውላው ሃገሩ ብሰላም ንምዕራፍ ኣብ ትሕቲኡ ንዝጸንሑ እሱራት ጣሊባን ብምልኦም ክፈትሖም ብዝኣተዎ ቃል መሰረት፣ ዛጊት ኣስታት 5000 ኣባላት እቲ ዕጡቕ ጉጅለ ፈቲሑ ኣሎ። እቲ መንግስቲ ነቶም ሕሉፍ ገበናት ኣለዎም ዝበሎምን ከም ሓደገኛታት ዝገለጾም 400 ኣባላት ጣሊባን ንምልቃቕ ኣብ ዝሓለፈ ቅንያት ድሕሪ ምርድድኡ፣ ጣሊባን ንዘተ ቅሩብ ምዃኑ ምሕባሩ ኣይርሳዕን። ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ብዝተበጽሐ ስምምዕ፣ መንግስቲ ኣፍጋኒስታንን ጣሊባንን እሱራት ክለዋወጡን ክልተኣዊ ዘተ ከካይዱን ዝብል ነጥቢ ይርከቦም። ኣብ መንጎ ክልቲኦም ወገናት ዝካየድ ቀጥታዊ ዘተ፣ እቲ ኣስታት 20 ዓመታት ዘቑጸረ ወተሃደራዊ ቅልውላው ሰላማዊ መዓልቦ ክረክብ ባይታ ከጣጥሕ ከም ዝኽእል ይእመት። መንግስቲ ብሪጣንያ ካብ ፈረንሳ ናብ ሃገሩ ዝኣትዉ ገያሾ ንኽልተ ሳምንታት ክውሸቡ ወሲኑ። እቲ መንግስቲ ነዚ ስጉምቲ እዚ ዝወሰደ፣ ኣብ ፈረንሳ ንሳልሳይ ተኸታታሊ መዓልቲ ልዕሊ 2500 ሓድሽ መልከፍቲ ኮሮና ቫይረስ ድሕሪ ምምዝጋቡ እዩ። እቲ ኣሃዝ ድሕሪ ወርሒ ጉንበት ኣብ ፈረንሳ ውሽጢ ሓደ መዓልቲ ካብ ዝተመዝገበ ቁጽሪ መልከፍቲ ዝዓበየ ምዃኑ ጸብጻባት የረድኡ። በዚ መንግስቲ ብሪጣንያ ዘውጽኦ ናይ ውሸባ መደብ ዝተቖጥዐት ፈረንሳ፣ ኣብ ብሪጣንያውያን ገያሾ ተመሳሳሊ ስጉምቲ ክትወስድ ከም እትኽእል ኣሚታ ኣላ። ብዘይካዚ፣ መንግስቲ ብሪጣንያ ካብ ሆላንድ፣ ማልታ፣ ቱርክን ካልኦት ሃገራት ኤውሮጳን ናብ መሬቱ ዝኣትዉ ገያሾ ን14 መዓልታት ክውሸቡ ምዃኖም ኣፍሊጡ ኣሎ። እዚ ሓድሽ ናይ ውሸባ ውሳኔ ካብ ሎሚ 15 ነሓሰ ተግባራዊ ከም ዝኸውን መንግስቲ ብሪጣንያ ሓቢሩ። ካልኣይ ማዕበል ለበዳ ኮሮና ቫይረስ ከይክሰት ሰጊኣ ዘላ ብሪጣንያ፣ ናብ መሬታ ዝኣትዉ ገያሾ ስጳኛ ንክልተ ሳምንታት ክውሸቡ ኣብ ዝሓለፈ ወርሒ ሓምለ ምውሳና ይዝከር። እዚ ብሪጣንያ ወሲዳቶ ዘላ ስጉምቲ ለበዳ ኮሮና ቫይረስ ንምግታእ እወታዊ እኳ እንተኾነ፣ ኣብ ልዕሊ ጽላት ቱሪዝም ከቢድ ሃስያ ከስዕብ ምዃኑ ግና ክኢላታት ቁጠባ ይሕብሩ። ብሰንኪ ኮሮና ቫይረስ ቁጠባ ዓለም ብሓፈሻ፣ ጽላት ቱሪዝም ድማ ብፍላይ ከቢድ ቅልውላው ኣጋጢምዎ ከም ዘሎ ጸብጻባት ይጠቕሱ። ብሰንኪ እቲ ለበዳ ብደረጃ ዓለም ልዕሊ 21.3 ሚልዮን ሰባት ክልከፉ እንከለዉ፣ ኣስታት 763,000 ካብኣቶም ከኣ ሞይቶም። ኣሜሪካን ደቡብ ኮርያን ኣብዚ ዓመት እዚ ከካይድኦ ንዝወጠና ሓባራዊ ወተሃደራዊ ልምምድ ብሰንኪ ለበዳ ኮሮና ቫይረስ ክንክይኦ ተሰማሚዐን። እቲ ዓመታዊ ልምምድ ኣብዚ ወርሒ እዚ ክካየድ ተሓሲቡ እኳ እንተነበረ፣ ብሰንኪ ለበዳ ኮሮና ቫይረስ ንዘይተወሰነ ግዜ ከም እተሰጋገረ፣ ብዓይነትን ቁጽርን ተሳታፍነት ድማ ከም ዝነከየ ሰብ መዚ ክልቲኤን ሃገራት ኣፍሊጦም። ኣሜሪካን ደቡብ ኮርያን ዓመታዊ ዓሰርተታት ኣሽሓት ወተሃደራት ዝሳተፍዎ ሓባራዊ ልምምድ ከካይዳ ምጽንሐን ጸብጻባት የረድኡ። ነቲ ልምምድ ብትሪ እትቃወሞ ሰሜን ኮርያ፣ ኣብዚ ዓመት እዚ ክካየድ ተመዲቡ ንዘሎ ብዕቱብ ትከታተሎ ከም ዘላ ገሊጻ ኣላ። እታ ሃገር ነቲ ልምምድ መልሰ ግብሪ ክትህበሉ ከም እትኽእል እያ ከተጠንቅቕ ጸኒሓ። ኣሜሪካ ጸጥታ መሻርኽታ ደቡብ ኮርያ ንምውሓስ ብዝብል ምኽንያት ኣብታ ኤስያዊት ሃገር ልዕሊ 28,000 ወተሃደራት ኣዋፊራ ከም ዘላ ይፍለጥ። ይኹን እምበር፣ ቀንዲ ዕላማ እቲ ወተሃደራዊ ወፍሪ ረብሓታት ኣሜሪካ ኣብቲ ዞባ ንምውሓስ ክኸውን ከም ዝኽእል ተንተንቲ ይእምቱ። ነፈርቲ ትስከም ዓርሞሽሽ መርከብ ኲናት ኣሜሪካ ትማሊ 14 ነሓሰ ኣብቲ ቻይና ልኡላዊ ግዝኣታ ምዃኑ እትምጉተሉ ባሕሪ ደቡባዊ ቻይና ወተሃደራዊ ልምምድ ከም ዘካየደት ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ። እቲ ወተሃደራዊ ልምምድ ምስ መሻርኽቲ ዘሎ ሓባራዊ ናይ ምክልኻል ዓቕሚ ንምድልዳልን ነጻን ክፉትን ተጠቃምነት መስመራት ኢንዶ ፓሲፊክ ንምርግጋጽን ዝዓለመ ምዃኑ እዩ ፔንታጎን ገሊጹ። እዚ ወተሃደራዊ ልምምድ ካብታ ዝሰፍሐ ክፋል ናይዚ ስትራቴጂካዊ ማያት ልኡላዊ ግዝኣታ ምዃኑ እትምጉት ቻይና ከቢድ ተቓውሞ ክገጥሞ ከም ዝኾነ እዩ ዝሕበር። ኣሜሪካ ኣብቲ ስትራቴጂካዊ ማያት እተካይዶ ምንቅስቓስን ምትእትታውን ነቲ ጉዳይ ብምትሕልላኽ ምትፍናን ዝዕድም ከም ዝኾነ እያ ቻይና ክትወቅስ ጸኒሓ። ዓመታዊ ናይ ኣስታት 3 ትሪልዮን ዶላር ንግዳዊ ምንቅስቓስ ዝካየደሉን ብዕቑር ጸጋታት ሃብታም ምዃኑ ዝግለጽን ባሕሪ ደቡብ ቻይና ሓደ ካብ ቀንዲ መተፋነኒ ነጥብታት ኣብ መንጎ ኣሜሪካን ቻይናን ምዃኑ ይግለጽ። ብሩነይ፣ ማሌዥያ፣ ፊሊፒንስን ቪየትናምን በብወገነን ኣብቲ ማያዊ ኣካል እጀታ ከም ዘለወን እየን ዝምጉታ። ናይ መወዳእታ ዜና። ኣብ ከባቢታት ከተማ ሎስ ኣንጀለስ ካብ 12 ነሓሰ ዝተኸስተ ሓደጋ ባርዕ መሮር ብደረቕን ብርቱዕን ንፋስ ተደፊኡ ናብ ሰፊሕ ክፋል ክፍለ ሃገር ካሊፎርኒያ ገጹ ብምልሓሙ መጠን ዘውርዶ ንዋታውን ኣከባብያውን ዕንወት ከም ዝዛየደ ተገሊጹ። እቲ ባርዕ ናብ ህዝቢ ዝነብረሉ ከባቢታት ገጹ ይግስግስ ምህላው ዝጠቕሱ ጸብጻባት ብዝተፈጥረ ስግኣት ልዕሊ 1500 ነበርቲ ናብ ውሑስ ቦታ ከም ዝግዕዙ ከም እተገብረ ሰብ መዚ ሲቪላዊ ድሕነት ትማሊ 14 ነሓሰ ኣፍሊጦም። በዚ ናብ ልዕሊ 6800 ሄክታር ኣስፋሕፊሑ ዘሎ ባርዕ መሮር 21 ኣባይትን ካልእ ትሕተ ቅርጽን ከም እተሃመኸ እዩ ዝሕበር። ኣብ ኣሜሪካ ኣብዚ ወቕቲ ተኸሲቱ ዘሎ ብርቱዕ ሙቐት ምስ ሰብ ሰርሖን ባህርያውን ሓደጋታት ተደሚሩ ጠንቂ ከቢድ ዕንወት ዘስዕብ ሓደጋታት ባርዕ መሮር ኮይኑ ከም ዘሎ እዩ ዝግለጽ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ክሳብ ፍጻመ መሰናድኦና ብምክትታልኩም እናመስገንኩ ዝተረፉ መደባት ኤሪ ቲቪ ክትከታተሉ ኣሓድገኩም። ብወገነይ ብሩኽ መዓልቲ።